ኣሜን። ኣሜን፣ ኣሜን። ወሲኽና ኸነኽብሮ ኢና። ነቲ ዝተሓርደ ገንሸል፣ ነቲ በጊዕ ፋሲጋና፣ ነቲ ናይ ይሁዳ ኣንበሳ፣ መቓብር ኣጽኒዑ ክሕዞ ዘይከኣለ፣ ሞት ኣጽኒዑ ክሕዞ ዘይከኣለ፣ ነቲ በጊዕ ፋሲጋና፣ ሃሌሉያ። ነቲ ብደሙ ካብ ኩሉ ዝኸብደና ሓጢኣት ኣናጊፉ፣ ንእግዚኣብሔር ኣቦ ካህናት መንግስቲ ክንከውን ዝዓደገና፣ ነቲ ዝተበጀወና፣ ነቲ ዘናገፈና፣ ነቲ ዘድሓነና ንየሱስ ክርስቶስ ክብርን ምስጋናን ጣቕዒትን ዕልልታን። ሃሌሉያ። ኣሜን። ሃሌሉያ። እስኪ ሓንሳብ ንኽብሪ እግዚኣብሔር ካብ ዘለናዮ ተሲእና። ከም ቃሉ እግዚኣብሔር ክበጽሓና ክንጽሊ ኢና። ኣሜን። ከም ቃሉ እግዚኣብሔር ንሓይልና ክውስኸሉ፣ ከም ቃሉ እግዚኣብሔር ንጸጋና ክድርበሉ፣ ከም ቃሉ እግዚኣብሔር ከተንስኣና፣ ከም ቃሉ እግዚኣብሔር ከበርትዓና፣ እግዚኣብሔር ከጸናንዓና፣ እግዚኣብሔር ክባርኸና፣ እግዚኣብሔር ክፍውሰና። ኣሜን። ከም ቃልካ ኣብ ማእኸልና ተረኸብ እስኪ ንበሎ። ከም ቃሉ ብመንፈሱ ኣብ ማእኸልና ተረኺቡ ከነኽብሮ ከነመስግኖ ከም ዝሓገዘና፣ ሕጂ ድማ ከም ቃሉ ብመንፈሱ ኣብ ማእኸልና ክርከብ ኣሕዋተይ፣ ዘነቓቕሓና፣ ዘተስኣና፣ ንቕድሚት ክንከይድ ዝወስደና፣ ናብ ላዕሊ ክንብርኽ ሓፍ ዘብለና፣ ብዙሕ ቃል ኣይኮነን፣ ሓንቲ ቃል ተዛረብ ንበሎ። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ተባሂሉ ከም ዝተጻሕፈ፣ እግዚኣብሔር ናባኻ ቃል ክልእኽ፣ እግዚኣብሔር ናባኺ ቃል ክልእኽ፣ እግዚኣብሔር ናባይ ቃል ክልእኽ። ሰማይ ክኽፈት እግዚኣብሔር ቃሉ ክልእኸልና። እስኪ ደጊምና ሓንሳብ ንጸባበዮ ኣሕዋተይ፣ ብእምነት ንጸበዮ ንጎይታ። ሃሌሉያ። ሚያራባጋ ያዲን ኣናናናማ ሲያራዳላባን ታራዳላባ ክራንዶ ኤክራዲያናማ ሺዳላባ ክራቦ ራዳላላባ ሲያራዳላባንዳ። ናይ ቃልካ ሓይሊ ኣብ ማእኸልና ይገለጽ። ናይ ቃልካ ስልጣን ኣብ ማእኸልና ይገለጽ። እግዚኣብሔር ንቃልካ ኣብ ማእኸልና ግለጾ። ምብራህ ቃልካ ኣብ ማእኸልና ይኹን። ቃልካ ኣብ ማእኸልና ይከፈት። ደቅኺ ኩሎም ካብ ቃል ኣምላኽ ዝተምሃሩ ክኾኑ እዮም። ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ከም ዝተጻሕፈ፣ ሰላምና ክዓቢ፣ በረኸትና ክዓቢ፣ ሓጎስና ክዓቢ፣ ምጽንናዕና ክዓቢ፣ እግዚኣብሔር ብቃልካ ተዛረበና። ሃዲና ንቃልካ ከይንሰምዕ ዘዕገርግረና ኩሉ ናይ ጸልማት ሓይሊ ብኢየሱስ ስም ንኣስሮ ኣለና። ብኢየሱስ ስም ንኣስሮ ኣለና። ኣብቲ መንፈስ ኣምላኽ ዘሎ ኣብኡ ሓርነት ኣሎ ተባሂሉ ከም ዝተጻሕፈ፣ ምልኣት ሓርነት ኣብ ህዝብኻ ይኹን። ምልኣት ሓርነት ኣብ ጉባኤና ይኹን። ኣርዑት ነፍሲ ወከፍ ይሰበር። ኣርዑት ነፍሲ ወከፍ ይሰበር። ባርነትና የብቅዕ ንብል ኣሎና። ባርነትና የብቅዕ ንብል ኣሎና። ሃሌሉያ! ነመስግነካ ኣሎና። ንባርኸካ ኣሎና። ልዕል ነብለካ ኣሎና። ንውድሰካ ኣሎና። ክብሪ ኩሉ፣ ምስጋና ኩሉ፣ ውዳሴ ኩሉ ካብ ዘላለም ንዘላለም ንኣኻ ይኹን። ብኢየሱስ ክርስቶስ ቅቡእ ሽም። ኣሜን፣ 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 ኣሜን። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ኣሜን። እግዚኣብሔር ዓቢ እዩ። ኣሜን። እግዚኣብሔር፣ እግዚኣብሔር፣ ኣሜን፣ ኣሜን። እግዚኣብሔር ዓቢ እዩ። እግዚኣብሔር ኣሕዋተይ፣ ኣሜን። ካብ ትጽቢትና ንላዕሊ፣ ካብ ርድኢትና ንላዕሊ፣ ካብቲ ንፈልጦ ንላዕሊ፣ ካብቲ ዝሰማዕናዮ ንላዕሊ፣ ካብ መዝሙርና ንላዕሊ፣ ካብ ትምህርትና ንላዕሊ፣ ካብ ስብከትና ንላዕሊ፣ ካብ ጸሎትና ንላዕሊ እግዚኣብሔር። ኣሜን። ክብሪ ንእግዚኣብሔር ኣምላኽና ይኹን። ኣሜን። ንሎማዓንቲ ካብ ቆሎሴ ራብዓይ ምዕራፍ ፍቕዲ 2 ተበጊስና ምስቲ ናይዚ ዓመት እዚ መሪሕ ጥቕስና ማቴዎስ 24 ኣተሓሒዝና ናይ እግዚኣብሔር ቃል ክንመሃር ኢና። እግዚኣብሔር ይመስገን። የሱስ ጎይታ እዩ። ኣሜን። ኢየሱስ ክምለስ እዩ። ኢየሱስ ክምለስ እዩ። ኣሜን፣ ኣሜን። ናብቲ ትምህርቲ ቅድሚ ምእታወይ፣ በቲ ዝሓለፈ ዓርቢ ሰንበት እውን ዝተምሃርናዮ ብኡ ክጅምር ደስ ይብለኒ። እግዚኣብሔር ይመስገን። እቲ ቅንያት እውን ቅንያት ትንሳኤ እንድዩ። እግዚኣብሔር ይባረኽ። የሱስ ተንሲኡ እዩ። ኣሜን፣ ኣሜን። ትንሳኤ ኣሕዋተይ ንህዝቢ ዓለም እቲ ዝዓበየ ብስራት እዩ። ንህዝብታት ዓለም፣ ንኹሉ ፍጥረት ትንሳኤ እቲ ዝዓበየ ብስራት እዩ። ስለምንታይ እንድሕር ኢልና፣ ወንጌል ዮሃንስ ሳልሳይ ምዕራፍ ፍቕዲ 16፣ በቲ ሓደ ወዱ ዝኣመነ ኩሉ ዘለኣለም ህይወት ምእንቲ ክረክብ እምበር፣ ሓደ እኳ ከይጠፍእሲ፣ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ። ኣሜን። የሱስ ክርስቶስ ኣብ መስቀል በጃ ኮይኑ ዝሓለፈሉ እቲ እንኮ ምኽንያት ሰባት ብእኡ ኣሚኖም ዘላለም ህይወት መታን ክረኽቡ እዩ። እሞ ካብዚ ዝጥዕም ብስራት ኣሎ? ትንሳኤ እቲ ዝዓበየ ብስራት እዩ። ኣሜን። ነቶም ንክርስቶስ ኣሚኖም ዝስዕቡ ድማ እቲ ዝዓበየ ተስፋ እዩ። ካብ ትንሳኤ ንላዕሊ ካልእ ተስፋ የብልናን ኣሕዋተይ። የሱስ ክርስቶስ ኣብ መስቀል ሞይቱ፣ ተሰቒሉ፣ ሞይቱ፣ ተቐቢሩ፣ ተንሲኡ ምስ ዓረገ ክምለስ ምዃኑ ነጊርና ኣሎ። ተመሊሱ መጺኡ ክወስደና ምዃኑ ነጊርና ኣሎ። እግዚኣብሔር ይባረኽ። እሞ ካብዚ ዝዓቢ ተስፋ የለን። ክርስቶስ እንተይ ዘይትንስእ ነይሩ፣ እምነትና ከንቱ ምኾነ ነይሩ። ሃዋርያ ጳውሎስ ከምኡ ኢሉ፣ ትንሳኤ ምዉታን እንተይ ዘይህሉ ነይሩ፣ ክርስቶስ ካብ ምዉታት እንተ ዘይትንስእ ነይሩሲ፣ እምነትና ከንቱ ምኾነ ነይሩ ኢሉ። እምነትና ከንቱ ኣይኮነን ኣሕዋተይ። ኣሜን። ኢየሱስ ተንሲኡ እዩ በሉኒ እስከ። ኣሜን። ሉቃስ 24 ከድና እንተ ደኣ ርኢናዮሲ፣ ማርያም መግደላዊት፣ ማርያም ኣደ ያዕቆብ፣ ክልተ ኣንስቲ ድማ ምስኣታተን ኣንጊሄን ናብቲ መቃብር ከም ዝኸዳ ይነግረና እቲ ቃል። ሽቶ ሒዘን እየን ከይደን ናብቲ መቃብር። ናብቲ መቃብር ምስ በጽሓ፣ እቲ እምኒ ባዕሉ ተገልቢጡ ጸኒሕወን። እቲ መቓብር ድማ ጥራይ እዩ ጸኒሕወን፣ ባዶ። እቲ እምኒ ተገልቢጡ፣ እቲ መቓብር ድማ እንታይ ኮይኑ? ባዶ። ዝግልበጥ ነገር ኣሎ እዩ ሎማዓንቲ ካብ ልዕሌኻ። ኣሜን። ዝግልበጥ ነገር ክህሉ እዩ። ሃሌሉያ። ቃል እግዚኣብሔር ሓያል እዩ። ብእምነት ተጸበዮ። ዝግልበጥ ነገር ኣሎ፣ ዝወፅእ ነገር ድማ ኣሎ። ኣሜን። ሕጂ እምኒ ተገልቢጡ መቓብር ጥራይ ኮይኑ ምስ ጸንሐሲ ሰንቢደን ፈሪሐን ጉህየን ድማ ይብለና እቲ ጽሑፍ። ሓደ ነገር ኮይን ኮይነን ረሲዐን። እንታይ ረሲዐን መስለኩም? ትንቢት ረሲዐን። ትንቢታዊ ቃል ክርስቶስ እንተ ደኣ ትርስዕ ኮንካ፣ እንተ ደኣ ደይ ትዝክር ኮንካ፣ ጸገም ኣሎ፣ ምትሕልላፍ ኣሎ። ምኽንያቱ ኣብ ገሊላ ተዛሪብወን ነይሩ፣ ነጊርወን ነይሩ። ወዲ ሰብ ናብ ኢድ ሰብ ኣሕሊፉ ክወሃብ እዩ፣ ክስቀል እዩ፣ ክመውት እዩ፣ ክትንሲ እዩ ዝብል ትንቢታዊ ቃል ተነጊርወን ብእዝነን ሰሚዐን እየን። ረሲዐንኦ። ጥራዩ ምስ ጸንሐን ሰንቢደን ፈሪሐን ጉህየን። እቲ ቃል እንታይ ይብለና? ንምድሪ ገጸን ጥምታ ነበራ ኢሉና። ግና እግዚኣብሔር ጥዑም እዩ። ኣሜን። ክልተ ብርቕርቕ ዝብል ክዳውንቲ ዝተኸደኑ መላእኽቲ መጺኦም ብስራት ኣበሲሮመን። ኣይትጓያ፣ ምድሪ ገጽክን ኣይትጠምታ፣ ኣይትፍርሓ፣ ጸገምክን እኮ ምርሳዕ እዩ፣ ረሲዕክን እኮ ኢኽን። ስለምንታይ ነቲ ህያው ኣብ ማእኸል ምዉታት ትደልየኦ ኣለኸን? ንሱ ኣብዚ፣ ንሱ ኣብዚ ተንሲኡ እዩ። ሃሌሉያ። ኣይትጓያ ኢልወን። ኣሜን። ጽቡቅ ጌርኩም ክብሪ ሃብዎ። ኣይትጓያ። ኣሜን። ኣይትፍርሓ፣ ኣይትሰንብዳ። ዘጉህ ነገር የብልክንን፣ ዘፍርሕ ነገር የብልክንን። እቲ እምኒ ተገልቢጡ እዩ፣ ንሱ ድማ ኣብዚ የለን ተንሲኡ። ህዝቢ ኣምላኽ፣ ኣብዚ ኾንኩም ትሰምዑኒ፣ ኣብ ርሑቕ ቦታ ኾንኩም ትሰምዑኒ፣ ኩልኹም ንኣኻትኩም ዝኸውን ዓብዪ ብስራት ኣለኒ። ብጓሂ ንልብኹም ዝሓዘ፣ ሓጎስኩም ወሲዱ፣ ሰላምኩም ወሲዱ፣ ዕረፍትኹም ወሲዱ፣ ብዝተፈላለየ ምኽንያት ገይሩ ልብኹም ክጉህ ዝገበረ፣ ብፍርሒ ዝኣሰረኩም፣ ሎሚ ንኣኻትኩም ዝኸውን ብስራት ኣሎኒ። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ኣሜን። ነቲ ዘጉህየካ፣ ነቲ ዘፍርሐካ፣ ነቲ ዘሰንብደካ ኩሉ ኣብ መስቀል ቀራንዮ ተፈጸመ ኢሉ ወሲድዎ፣ ሞይቱ፣ ቀቢርዎ። ንሱ እንታይ ኮይኑ እዩ? ኢየሱስ ተንሲኡ። ሃሌሉያ። ኣሜን። እሞ ናብ ትምህርተይ ዶ ክሓልፍ? እያ። ሓውና ጴጥሮስ እንታይ ኢሉ መስለኩም ብዛዕባ እዚ ክዛረብ ከሎ? በቲ ናይ ኢየሱስ ክርስቶስ ካብ ምዉታት ምትንሳእ፣ በቲ ናይ ኢየሱስ ክርስቶስ ትንሳኤ ሓደ፣ ብብዝሒ ምሕረቱ ክልተ፣ በቲ ዝፈሰሰ ህያው ደሙ ሰለስተ፣ በቲ ዝኸበረ ህያው ቃሉ ነቲ ብሰማይ ተኣርዲብልና ዘሎ ርስቲ ዘለዓለም መታን ክንወርስ ከም ብሓድሽ እንታይ ኮይንና ኢና ኢሉ? ተወሊድና ኢሉ። እግዚኣብሔር ይመስገን። ኣነን ንስኻትኩምን መዘምራን ባይዘወይ እግዚኣብሔር ብርኽ የበልኩም። ኣሜን። ተባረኹ እስኪ በልዎም ኣሕዋተይ። መመሊስኩም ድመቑ፣ መመሊስኩም ወስኾ፣ በረኸትኩም ይብዛሕ። ብሓቂ ንበረኸት ምኽንያት ኮይኖምና ኣለዉ። እግዚኣብሔር ይባረኽ። ኣሜን። ኣብዚ ናይ መወዳእታ ክዝምርዎ ዝጸንሑ ዓቢ ተስፋ ኣለና ኣሕዋተይ። ነቲ ብሰማይ ተኣርኒብልና ዘሎ ርስቲ ናይ ዘለዓለም ንኡ መታን ክንወርስ ኢየሱስ እንታይ ኮይኑ እዩ? ሞይቱ ተንሲኡ እዩ። እግዚኣብሔር ይመስገን። ስለዚ ናይ ሎም መዓንቲ ኣርእስቲ ትምህርተይ ቆሎሴ 4 ፍቕዲ 2 እዩ። ጸሎት ኣዘውትሩ፣ ብኡ እውን ብምስጋና እንታይ ግበሩ? ንቕሖ። ንቕሑን ጸልዩን። ኣብ ጎንኻን ዘሎ ሰብ ከምኡ በሎ፣ ንቓሕን ጸልይን። እግዚኣብሔር ይመስገን። ስለምንታይ ይመስለኩም ምንቃሕን ምጽላይን ዘድሊ እንድሕር ኢልኩምኒ? ነቲ ብናይ ክርስቶስ ኢየሱስ ሞትን ትንሳኤን ኣብ ሰማይ ተኣርኒብልና ዘሎ ዘይጽምሎ፣ ዘይረክስ፣ ዘይባላሾ ርስቲ ዘለዓለም፣ ነቲ መርዓቲ ገንሸል ብቑዓት ኮይንና ተዳሊና መታን ክንጽበ ምንቃሕ የድልየና፣ ምጽላይ ድማ የድልየና። እግዚኣብሔር ይመስገን። ኣሜን። ክብሪ ንእግዚኣብሔር ኣምላኽና ይኹን። ስለዚ እቲ ንቕሑን ጸልዩን ዝብል ቃል እንተ ደኣ ርኢናዮ፣ ክልተ በበይኑ ትርጉም ዘለዎ ቃል እዩ። ክልተ በበይኑ ትርጉም ዘለዎ ቃል እዩ። ግን ድማ ከም ሳንቲም ክልተ ገጽ ንሓደ ዕላማ ክሃርም ክወቅዕ ብሓደ ዝኸይድ ቃል እዩ። በበይኑ ትርጉም ኣለዎ። ክልተ ንቕሑ ናቱ ትርጉም ኣለዎ፣ ጸልዩ ድማ ናቱ ትርጉም ኣለዎ። ይፈላለዩ ክልቲኡ። ንሓደ ዕላማ ክሃርም፣ ንሓደ ዕላማ ክወቅዕ ከም ሳንቲም ክልተ ገጽ ክልቲኡ ተጣቢቑ ብሓደ ኮይኑ ዝኸይድ ቃል እዩ። ኣብ መጽሓፍ ቅዱስና ብፍላይ ኣብ ሓድሽ ኪዳን ምስ ናይ መወዳእታ ዘመን ኣብ ብዙሕ ክፍልታት ናይቲ ጽሑፍ ንረኽቦ ቃል ድማ እዩ። መብዛሕትኡ ግዜ ምስቲ ናይ ፍጻሜ፣ ምስቲ ናይ ዳሕሮት ዘመናት፣ ምስቲ ናይ መወዳእታ ዝገልጽ ጽሑፋት ተተሓሒዙ ከይዱ ኣሎ። ንቕሑን ጸልዩን ዝብል ቃል ኣብነት እንድሕር ወሲድና፣ ቀዳማይ ጴጥሮስ 4ይ ምዕራፍ ፍቕዲ 7፣ መወዳእታ ኩሉ ነገር ቀሪቡ እዩ እሞ ርእስኹም ብጸሎት ነቕሖ። ሕጂ ሃዋርያ ጴጥሮስ ኣብቲ ቀዳማይ ምዕራፍ ብሞቱን ትንሳኤኡን ኣቢልና ነቲ ብሰማይ ተኣርኒብልና ዘሎ ርስቲ ዘለዓለም ክንወርስ ዳግም ከም ዝተወለድና ተዛሪቡ። ውስኽ ኣቢሉ ድማ መወዳእታ ኩሉ ነገር ቀሪቡ እዩ እሞ፣ እቲ መወዳእታ ዝብሎ ዘሎ ሕጂ ናብ ርስትኹም ክትበጽሑ፣ ናብ ዝተዳለወልኩም ተስፋ ክትበጽሑ፣ ናብቲ ደስቲንኹም ክትበጽሑ ሲ ቀሪብኩም ኣለኹም። እሞ ሰለስተ ነገራት ግበሩ። ርእስኹም ግትኡ፣ ብጸሎት ንቕሖ። ግትኡ ኢሉ ኣሎ፣ ንቕሑ ኢሉ ኣሎ፣ ጸልዩ ድማ ኢሉ ኣሎ። እግዚኣብሔር ይመስገን። ስለዚ ነቲ ንቕሑ ዝብል ቃል እንተ ደኣ ርኢናዮ ንበይኑ ብኡ ክጅምር እየ። ንሰለስቲኤን በብሓደ ክንርእየን ኢና፣ ምስ ማቴዎስ 24 ኣተኣሳሲርና ማለት እዩ። በታ ንቕሑ እንድሕር ጀሚርና፣ ብሰለስተ መንገዲ ክንገልጻ ንኽእል ነታ ንቕሑ ትብል ቃል። ብናይ ትግርኛ ትርጉም እየ ክኸይድ። ንቑሕ ዝበሃል ሰብ ከመይ ዝበለ ሰብ እዩ ፓስተር? ንቑሕ ማለት ኩሉ ሳዕ ድልው ዝኾነ ሰብ ማለት እዩ። እግዚኣብሔር ይመስገን። እዚ ሰሙን እዚ ሲ ቃል ኣምላኽ ክዳሎ ወላ ሓንቲ ኣይረኣየትንን ፍትሒኖ። ሕጂ ትማሊ ምሸት እዋ ኣዛ ናይ ጽባሕ ሰንበት ደኣ ከመይ እያ ክትከውን ኢላሃኒ። ደሓን እግዚኣብሔር ይፈልጥ ኢለያ። ሕጂ ሽዑ እዋ በል ሓራይ ከቕሩብ ከ ብዛዕባ እንታይ ኢኻ ተዳሊኻ ዘለኻ ኢላሃኒ። ብኣርእስቲ ጥራይ ክነግረኪ ኢለያ። ንቕሑን ጸልዩን ኢለያ። ዋው፣ እታ ንቕሑ ትብል ቃልሲ ኣገዳሲት ቃል እያ ኢልሃኒ። ከመይ? ወታደራዊ ቃል እዩ፣ መንፈሳዊ ቃል ድማ ኢልሃኒ። ወታደር ኩሉ ሳዕ እንታይ ክኸውን ዘለዎ? ንቑሕ። መንፈሳዊ ቃል ድማ፣ ክርስትያን ድማ ኩሉ ሳዕ እንታይ ክኸውን ዘለዎ? ንቑሕ። ስለዚ ንቑሕ ማለት ብጣዕሚ ኣገዳሲ ዝኾነ ቃል እዩ። በቲ ኣምላኽ ዝሃበና ጸጋ ገለ ቁሩብ ዘርዚርና ክንሪኦ ኢና። ፓስተር ጽቡቕ ነጊርና ኣሎ፣ ኣብቲ ናይ መወዳእታ ክብላ እየ። ኣነ ግን ተቐዳመይቲ እንታይ ኢለ ኣለኹ? ንቑሕ ማለት ፈላጥ ወይ ድማ ምፍላጥ። ኣስቴር እኮ ንቕሕቲ እያ እንድሕር ኢልካያ፣ ኣስቴር ፈላጥ እያ። ንቕሓት ዝበሃል እውን ኣሎ እኮ ኣብ ዓድና፣ ሓቀይ? ንቕሓት፣ ምንቃሕ ማለት ሲ ምፍላጥ ማለት እዩ። ነዚ ሓሳብ እዚ ዝድግፈልና ካብ ክፍሊ መጽሓፍ ቅዱስ እንድሕር ርኢና፣ ሮሜ 13 ፍቕዲ 11፣ ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ ትበራበርሉ ግዜ ከም ዝኾነ፣ ነዚ ዘመን እንታይ ግበርዎ? ሊያ፣ ነዚ ዘመን ፍለጥዎ። ኣሜን። ስለዚ ንቑሕ ዝበሃል ሰብ ዘመኑ ዝፈልጥ ሰብ ማለት እዩ። ኣሜን በሉ ኣሕዋተይ። ንቑሕ ዝበሃል ሰብ ዘመኑ ዝፈልጥ፣ እዋኑ ዝፈልጥ ዘለሊ ዓይነት ሰብ እዩ። እግዚኣብሔር ይመስገን። ጳውሎስ ንጢሞቴዎስ ኢልዎ ኣሎ፣ ኣብተን ዳሕሮት ዘመናት ክፉእ ዘመን ከም ዝመጽእ እዚ እንታይ ግበር? ፍለጥ። ስለዚ ምስ ዳሕሮት ዘመናት ኣተሓሒዙ መጽሓፍ ቅዱስና ክገልጸ ከሎ ዘመንና መታን ክንፈልጥ እንታይ ግበሩ ኢልና? ነቕሖ። ኣሕዋተይ፣ እዚ እዋን እዚ ንነቕሓሉ እዋን እዩ። ኣሜን። ንነቕሓሉ እዋን እዩ፣ ንድቅሰሉ እዋን ኣይኮነን። ካልኣይ፣ ንቕሑ ማለት ወይ ንቑሕ ማለት ኣዜባ እንታይ ማለት እዩ? ኣቤት ካልእ። ኦኬ፣ ንቑሕ ማለት መስተውዓሊ ማለት እዩ። ወሃብትሽ ክነቅሕ መዓት እዩ፣ ከስተውዕል መዓት እዩ፣ ምስትውዓል። ነዚ ዝድግፈና ክፍሊ መጽሓፍ ቅዱስ ድማ ኣብ ቀዳማይ ዜና መዋዕል ወሲደ ኣለኹ። 12 ፍቕዲ 32። ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ክፈልጡ ምስትውዓል ዘመናት ዘለዎም። ረኣዩ፣ ንቑሕ ማለት ዘመኑ ፈሊጡ ኣስተውዒሉ እንታይ ክገብር ከም ዝግብኦ ዝፈልጥ ሰብ ማለት እዩ። ኣሜን። ንዘመንካ ኣስተውዒልካ እንታይ ክትገብር ከም ዝግብኣካ ትፈልጥ እንድሕር ኮንካ፣ ንስኻ ነቒሕካ ኣለኻ፣ ንስኺ ነቒሕኪ ኣለኺ ማለት እዩ። ኣሜን። ምፍላጥ ኢልና፣ ምስትውዓል ኢልና። ሳልሳይ፣ ንቑሕ ማለት ቀላል እያ፣ ኣብኣ ኮላ እኮ እያ። ዘይምድቃስ። ሓቀይ? ዘይድቅስ፣ ዘይብዕዝዝ፣ ዘይታኸስ ማለት እዩ። ጎኒ ጎና ድማ ደቂሱ ጸኒሑ እውን ብሓንቲ ጻውዒት፣ ብሓንቲ ጻውዒት እንታይ ዝገብር? ብድድ። እዞም ንኣሽቱ ቆልዑት ዘለውና ተምሃሮ፣ እዚ ኣጸቢቕና ንፈልጦ ኢና። ንግሆ ንግሆ ዘሎ ቃልሲ ኣብ ገገዛና ዶ ይህሉ ሓቀይ? ገሊኦም ደቅና ክትደሃዮምን ክነቕሑን ክትንስኡን ሓደ እዮም። ገለ ድማ ፈጺምካ በቃ ከድካ ትጽውዖ ሓራይ። 5 ሚኒት፣ ኦኬ። 10 ሚኒት፣ ኦኬ። ብድሕሪኡ እንታይ ኢኻ ትገብር? ኮቦርታ ኢኻ ትገፍፍ። ድሕሪ ኮቦርታኸ? ማይ ትግጭብ። ኣሎ ንያብ ወደይሲ ፓስተር ኣብኣ ኮላ ከምዛ ዝፈልጦና ኣሎ ንያብ። ኣሎ ንያብ ዝገርመኩም ዓራት ክሳዕ ዝድቅስ፣ ድቃስ ክሳዕ ዝመጾ ኣክቲቭ እዩ። ዓራት ደይቡ እታ ድቃስ ትበሃል ክሳዕ ትመጾ ኣብ ምንቅስቃስ ኣሎ። ድቃስ ምስ መጸቶ ግን በቃ ከይዱ እዩ፣ ወዲ እዩ። ኦ፣ ዮስያስ ወደይ ኣብዚ ሰምዓኒ ስለ ዘሎ፣ ሶሪ ዮሲ ወደይ፣ ብዛዕባኻ ኣይዛረብን እየ፣ ብዛዕባ ኣሎኒ ጥራይ ክዛረብ። ኣይሰምዕን እዩ ዘሎ ንሱ። ደሓር እንታይ ይብለካ ኣሎኒ? 1 ደቂቕ፣ 2 ደቂቕ ገለ ብለካ፣ ብድሕሪኡ መወዳእታ ማይ ገጭቡኒ እዩ ዝብለካ። ብማይ ተገጪቡ ዝትስእ። ኣሕዋተይ፣ ገሌና በቃ፣ ሓደ ኮቦርታ ደይኮነ፣ ክልተ ሰለስተ ኮቦርታ ክለዓለልና ኣለዎ ክንነቅሕ ክንትንስእ። ኣሜን ዶ? ናይ ጸልማት ኮቦርታ ካብ ልዕሌና ይቀንጠጥ? ምንቃሕ መታን ክኸውን ኮቦርታታት ዶ ካብ ልዕሌና ይቀንጠጥ? ኣሜን፣ ይቀንጠጥ። ብሓደ ጻውዒት ዘይንሰምዕ ክንህሉ ንኽእል ኢና። ኮቦርታና ከይተቐንጠጠ ዘይንትንስእ፣ ነገርካ ከይተቐንጠጠ ተስእ። ዋ፣ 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 ዋ። ኣሜን። እግዚኣብሔር ይመስገን። ነዚ ዝድግፈና ቃል ኣብ ኤፌሶን ኢና ንረክብ። 5:14፣ ኣታ ደቂስካ ዘለኻ ንቓሕ፣ ካብ ምዉታት እንታይ ግበር? ተንስእ። እግዚኣብሔር ይመስገን። ምትንሳእ የድልየና ኣሎ ኣሕዋተይ። ምንቃሕ የድልየና ኣሎ ኣሕዋተይ። ኣሜን። ንዘመንና ከነስተውዕሎ ይግብኣና፣ የድልየና ኣሎ ኣሕዋተይ። እምበኣር፣ እዘን ሰለስተ ነጥቢ ምስ ማቴዎስ 24 ኣተሓሒዝና ክንርእየን ኢና። ሓደ ሕቶ ኢና ንሓትት። ኣነ መጽሓፍ ቅዱሰይ ከጽንዕ ከለኹ፣ ሕቶ እንዳሓተትኩ እየ ደጽንዕ። ዳትስ ዋይ ክምህር ከለኹ ወይ ክሰብኽ ሕቶታት ዘምጽእ። እንታይ ኢለ ሓትት ነይረ? ስለምንታይ እዩ ኣብዚ ናይ ፍጻሜ ዘመንሲ ምንቃሕ ዘድልየና? ብዙሕ መልሲ እንድዩ ዘለዎ። ገለ ካብቲ ብዙሕ መልስታት፣ እታ ቀዳመይቲ፣ ምስቲ ግዜኡ ሓልዩ ዝፍጸም ትንቢታዊ ቃል መታን ከይንሰሓሓት። ግዜኡ ሓልዩ ዝፍጸም ትንቢታዊ ቃል ክርስቶስ መታን እንታይ ከይንገብሮ? ከይንስሕቶ። ማርያም ኣደ ያዕቆብ፣ ማርያም መግደላዊት እግዚኣብሔር ረዲእወን እምበር ተሰሓሒተን ነይረን እየን። ተነጊረን እየን፣ ሰሚዐንኦ እየን፣ ከም ዝስቀል ሰሚዐን፣ ከም ዝመውት ሰሚዐን፣ ከም ዝትንስእ ሰሚዐን። እዚ እናሰማዕኻስ ኣብ መቓብር ክጸንሐን ኢልካ ድሕሪ ሳልስቲ ናብኡ ክኸዳ ይሕሰብ? ኣይሕሰብን እዩ። ግን ኣዴታትና ብጣዕሚ እየን ፍቕሪ። ፍቅር እስከ መቃብር ዝብልዎ ከምዚ እዩ። ክሳዕ መቃብር እየን ደፍቀራ። እቶም ሙርኢያት፣ እቶም ሃዋርያት እኮ ኣይገበርዎን። ንሳተን ግን ክሳዕ መቃብር ከይደን። ኣጣቕዕለን ነዴታትና ብሓቂ። ክብሪ ይግበአን እዩ። ኣሜን። ኣቱም ሰብኡት ንጠንቀቐለን፣ ንጠንቀቐለን። ሓቀይ እንዴ ፓስተር? ክሳዕ መወዳእታ ዘፍቀራ፣ ክሳዕ ሞት ዘፍቀራ እሙናት ኣሓትን ኣዴታትን ኣንስትን ኣለዋና። ክብሪ ንእግዚኣብሔር ኣምላኽና ይኹን። ስለየን ንእግዚኣብሔር ኣቦ ነመስግኖ። ኦኬ፣ ጽቡቕ። ካሕሳይ ሓወይ ኣጣቂዑ። ዋው፣ ያ ካሕሳይ ኣጣቂዑ። የሱስ ክርስቶስ ጎይታ እዩ። ናይ በይንና እያ ካሕሳይ ሓወይ። የሱስ ክርስቶስ ጎይታ እዩ። ኣሜን። ስለዚ ምስኡ መታን ከይንሰሓሓት እንታይ ምንቃህ የድልየና? ማቴዎስ 24 እንተ ደኣ ተመሊስና ርኢናዮ፣ ደቀ መዛሙርቱ ነታ ጽብቕቲ ቤተ መቕደስ ከርእይዎ ኢሎም ምስ መጹ፣ ንሱ ድማ ሓደ ነገር ይርእይዎም፣ ትንቢት ይርእይዎም። ስምዑ ኢልዎም፣ ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክህሉን ኢልዎም። ድሓር ወሲኾም ሓቲቶሞ፣ ደጋጊምና ተማሂርናዮ ኣለና። ትምህርቲ ምምጻእኻን መወዳእታ ዓለምን መዓስ እዩ ኢሎም ምስ ሓተትዎ፣ ዝገርመኩም ጎይታ ኣብ መጀመርታ ኮይኑ መወዳእታ እንድዩ ዝፈልጥ። ኣሜን። ኣብ መጀመርታ ኮይኑስ እንታይ? መወዳእታ ይፈልጥ። ስለዚ ክልተ መልሲ ሂብዎም። ክልተ መልሲ ሂብዎም። እተን መልሲ እንታይ እየን መስለኩም? ቀዳማይ ቅልውላው ነጊርዎም፣ ናይ መወዳእታ ቅልውላው ድማ ነጊርዎም። ቀዳማይ ቅልውላው ምስ ኮነ፣ ናይ መወዳእታ ቅልውላው ምስ ተፈጸመ፣ ሽዑ ፍጻሜ ክኸውን ኢልዎም። ኣሜን። ሕጂ እቲ ናይ መጀመርታ ቅልውላው እንታይ እዩ እንተ ደኣ ኢልኩምኒ፣ ቅድሚ እቲ ናይ መጀመርታ ቅልውላው መቸም እግዚኣብሔር ከም ቃሉ እንዲ። ኣሜን። እግዚኣብሔር ከም እንታይ? ከም ቃሉ። እታ ፍቕዲ 1 ፍቕዲ 2 ዝበላ ተፈጺማ እያ። እታ ቤተ መቕደስ መዓስ እያ ፈሪሳ? ኣብ 70 ዓመተ ምህረት። እዛ ትንቢት እዚኣ ካብ ትፍጸም ክንደይ ዓመታት ሓሊፉ ኣሎ? ዋው ፓስተር፣ ብሓቂ ኣክቲቭ ናይ ብሓቂ፣ እግዚኣብሔር ይባርኩ። 1954 ካብ ትፍጸም 1954 ዓመታት ኮይኑ ኣሎ። ብድሕሪ እቲ ቀዳማይ ቅልውላው ውግእን ወረ ውግእን ክትሰምዑ ኢኹም። ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ጥሜት፣ ፌራ፣ ምንቅጥቃጥ ምድሪ ክኸውን እዩ። እዚ ናይ መጀመርታ ቅልውላው እምበር መወዳእታ ኣይኮነን። ርኢኹም፣ እታ ናይ መጀመርታ ቅልውላው እንታይ ምዃና ነጊርዎም። እሞ ህዝቢ ኣምላኽ፣ እቲ ናይ መጀመርታ ቅልውላው ኣብ ዘመንና ይኸውን ኣሎ ድዩ? ይፍጸም ኣሎ ድዩ? ንዘመንና ነስተውዕሎ ዶ ኣለና? ንዘመንና ንፈልጦ ዶ ኣለና? ዝብል ሕቶ ክንሓትት ንቡር እዩ። ብሩኻት፣ ብወገነይ እቲ ናይ መጀመርታ ቅልውላው ኣብዚ ዘመን እዚ ይፍጸም ከም ዘሎ እዩ ዝርድኣኒ፣ ቃል ኣምላኽ እውን ይነግረና ስለ ዘሎ። ውግእን ወረ ውግእን ክበሃል ከሎ፣ ብዙሕ ግዜ ናብ ርእስና ዝመጽእ ውግእ እኮ ካብ ዘበን እስራኤል ኣትሒዙ ዝነበረ እዩ። ዓለም ካብ ውግእ ዓሪፋ ኣይትፈልጥን እያ። ብውሕዱ ብውሕዱ ዓለም ጽቡቅ ጌራ ትዝክሮ፣ ቀዳማይ ውግእ ዓለም ሓሊፉ መወዳእታ ኣይኮነን። ካልኣይ ውግእ ዓለም ሓሊፉ መወዳእታ ኣይኮነን። እዚ ሕጂ ዝረአ ዘሎ ውግኣት እውን ከምኡ ኮይኑ ክሓልፍ እዩ ዝብል ናይ ብዙሓት ሰባት መረዳእታ ክህሉ ይኽእል እዩ። ግን እቲ ዝሓለፈ ውግኣት እንተ ደኣ ርኢናዮ፣ ብዓይነት ይኹን ብትሕዝቶ ይኹን ብብዝሒ ሸፈነ ናይተን ሃገራት ይኹን፣ ምስዚ ሕጂ ዝካየድ ዘሎ ኣይዳረግን ኣይወዳደርን እዩ። እቲ ናይ መጀመርታ ቅልውላው ተባሂሉ ተጻሒፉ ዘሎ ዓለም ለኻዊ እንድሕር ኮይኑ፣ እቲ ዝፍጸም ዘሎ ፍጻሜ ምልክት እዩ፣ ኣብ በቦትኡ ስለ ዝበለ። ሕጂ ሕሰብዎ፣ ኣብዚ ቀረባ እዋን ናይ ሩስያ ናይ ዩክሬን ኣብ መንጎ ክልተ ሃገራት ጥራይ ዝግበር ውግእ እዩ ኢልና እንተ ደኣ ሓሲብናዮ፣ ቁሩብ ዘንጊዕና ኣለና ማለት እዩ። ኣብ መንጎ ክልተ ሃገራት ጥራይ ኣይኮነን። ኤውሮጳ እትውቲ ኣብኡ ብተዘዋዋሪ ይኹን ብቐጥታ፣ ንሕና ዘለናዮ ዓዲ እትው እዩ፣ ብተዘዋዋሪ ይኹን ብቐጥታ። ኤሽያ እትዋት እዮም ኣብኡ፣ ኣስማት ክንጠቅስ ንኽእል ኢና። ኣፍሪቃ እትዋት እዮም ኣብኡ፣ ኣስማት ክንጠቅስ ንኽእል ኢና። ስለዚ ኣሕዋተይ፣ ዓለም ለኻዊ እዩ። ናበይ ገጹ ይኸይድ ኣሎ፣ ናበይ ገጹ ይወስደና ኣሎ ድማ እቲ ኩነታት ከነንብቦ ይግብኣና። እስራኤል ተኸፊቱ ዘሎ ውግእ ዓለም ለኻዊ እዩ። ኣብ መንጎ ክልተ ህዝብታት ጥራይ ኣይኮነን። በየናይ እኩያለ ጌርና ነንብቦ ኣለና ኣይፈልጥን። መነጽርና ኣስተኻኺልና እንተ ደኣ ርኢናዮ፣ እዚ ዘመን እዚ ናብ ፍጻሜ ገጽና ንኸደሉ ዘመን ምዃኑ ቃል ኣምላኽ ብግቡእ ይሕብረና ኣሎ። ኣብ በቦትኡ ፌራ ክኸውን እዩ፣ ጽሑፍ እዩ። ኣብ በቦትኡ ማለት ኣብ ኩሉ ኩርናዓት ናይ ዓለም ማለት እዩ። ኮቪድ ዘይተንከፈ ሃገር ኣላ? ኮቪድ ዝሓለፈ እግዚኣብሔር የሕሊፍና ኣሎ፣ ኣስጊርና ኣሎ። ስሙ ንዘለኣለም ብሩኽ ይኹን። ኣሜን። ነቲ ዘሳገረና ኣምላኽ እስከ ሓንሳብ ክብሪ ሃብዎ። ኣሜን። ፋሲጋ፣ ሃሌሉያ። የሳግር እዩ ጎይታ። ኣሜን። ዓለም ለኻዊ እዩ ግን ነይሩ ኣሕዋተይ፣ ምልክት እዩ። ኣብ በቦትኡ እዩ ኢሉ። ዋ፣ ብዙሕ ክንጠቅስ ንኽእል ኢና። ሳርስ ዝበሃል ነይሩ፣ ኢቮላ ዝበሃል ነይሩ፣ እዚ ኣብ ሜክሲኮ ዝነበረ ንብዙሓት ህዝብታት ዝቐዘፈ ሽሙ ጠፊኡኒ ኣሎ፣ ቅድሚ ነዊሕ ዓመታት ነይሩ። ኣብ ውሱን ቦታ እዩ ነይሩ። እዚ ናይ ትማሊ ግን ንምልእቲ ዓለም ፓንዳሚክ እዩ። ምንቅጥቃጥ ምድሪ፣ ምንቅጥቃጥ ምድሪ ኣይንሰምዕን ንህሎ፣ ኣይንከታተልን ንህሎ። ዳርጋ ኣብ ኩሉ ክፋላት ናይ ዓለም ኣብ በብእዋኑ ምንቅጥቃጥ ምድሪ ይኸውን ኣሎ ኣሕዋተይ። 2023 ጥራይ 15,600 ግዜ ኣብ ዝተፈላለየ ቦታ ከቢድን ፎኪስን ምንቅጥቃጥ ምድሪ ኣብ ዓለምና ተኻይዱ። ኣብ 2024 ኣብዛ ሕጂ ኣቲናያ ዘለና ዓመት ኣብ ውሽጢ ሰለስተ ወርሒ 3,540፣ እዚ ናይ ትማሊ ናይ ኒውዮርክ፣ ናይ ኒው ጀርሲ፣ ፊላደልፊያ ሓዊስካ ማለት እዩ። ብኸመይ ንሪኦ? ብኸመይ ነንብቦ? ዋ ክንዛነድ እዩ ዘለና ኣሕዋተይ። ስለዚ እቲ መጀመርታ ቅልውላው ዝበሃል ዘሎ ኩሉ ብእዝንና ክፍጸም ንሰምዕ ኣለና፣ ብገለ ኣጋጣሚ ብዒንትና ክፍጸም ድማ ንርኢ ኣለና። ናይ መጀመርታ ቅልውላው እዩ፣ መወዳእታ ግን ኣይኮነን ኢሉና እቲ ጽሑፍ። ስለዚ ነዞም ምልክት እዚኣቶም ክንርኢ ከለና፣ እዞም ምልክት ዘመንና ክንፈልጥ እዮም ዝገብሩና። ኣሜን። ኣነ እንታይ ይብሎም መስለኩም? ውህበት ኣምላኽ እዮም ንዓና ኢለ ይሓስብ። ዘመንና ክንፈልጥ፣ ዘመንና ከነስተውዕል እሞ ክንገብሮ ዝግብኣና ክንገብር። እዋ፣ እንተይ ዘይነግሩናኸ? እንተይ ዘይሕብሩናኸ? እንተይ ዘይህሉ ነይሮምከ? ያ፣ መታን ክንዳሎ። ንምልክት ዕሽሽ ኢልና ክንሓልፎ ኣይግብኣናን እዩ። ዘመንና ክንፈልጥ እዩ ዝገብረና ዘሎ። ንዘመንና ከነስተውዕል እዩ ዝገብረና ዘሎ። ፈሊጥና ድማ ልክዕ ከምቶም ደቂ ይሳኮር፣ እንታይ ክንገብር ይግብኣና? ምህዳም እንድሕር ኣድልይካ ትሃድም። ናበይ? ናብቲ ኸረን። ዘይተፈለኻዮ ነገር እንድሕር ኣልይካ ትፍለ። ዘይትኻ ጎዲሉ እንድሕር ኣልዩ ዘይትኻ ትውስኸሎ፣ ትምላእ ኣሎ። ጽቡቕ ዶ ኣይኮነን ኣሕዋተይ? ኣሜን። ረኣዩ ግን እንታይ ትኹኑ? ኣይትሰንብዱ እኮ ኢልና ብሩኻት። እታ ናይ መወዳእታ ቅልውላው ድማ ብ 14 እያ ዘላ። ቅድሚ ምሕላፈይ ነዚ መወዳእታ ቅልውላው ኣብ ፍቕዲ 14 ኣላ። ወንጌል መንግስቲ ኣምላኽ ንምስክር ኩሎም ኣህዛብ ኣብ ብዘላ ዓለም እንታይ ክኸውን እዩ? ብድሕሪኡ ኸ? መወዳእታ። ርኢኹም ብንጹር ነጊርና። ቀዳማይ ቅልውላው ነጊርና፣ እታ ናይ መወዳእታ ቅልውላው ከዓ ሓቢርና። በሉ እግዚኣብሔር የርእኹም። ሎሚ ወንጌል ዘይኣተወታ ሃገር ኣላ? ወንጌል ዘይበጽሖ ሃገር ምድሪ ኣሎ? ኣብቲ ከበድቲ ቦታታት ዝበሃል ኣብ በዓል ቻይና፣ ኣብ በዓል ኤሽያ ካባና ንላዕሊ ወንጌል መንግስቲ ኣምላኽ ብሓይሊ ይኸይድ ኣሎ። ክብሪ ንኣምላኽ ይኹን። ኣሜን። ኣዝዮም ብዙሓት ነብሳት ይድሕኑ ኣለዉ። ኣሜን፣ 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 ኣሜን። ስለዚ ነዚኢታት ክንርኢ ከለና ናብ ፍጻሜ ገጽና ንጽጋዕ ከም ዘለና ተረዲእና ክንገብሮ ዝግብኣና ክንገብር ክንውስን ኣሎና። ረኣዩ ግን እንታይ ኣይትኹኑ? ኣይትሰንብዱ። ንብዙሓት ሰባት እዚ ትምህርቲ እዚ የሰንብዶም፣ የፍርሖም ድማ። ኣይፍቶን ኣብ ቤተ ክርስቲያን ክንገር ክዝረብ ክኸውን የብሉን። እዚ ዘመን እዚ ነዚ ትምህርቲ እዚ ዘይተምሃርናዮ ኣበየናይ ዘመን ደኣ እሞ ክንመሃሮ? ኣበየናይ እዋን ደኣ እሞ ክንመሃሮ? ብመሰረቱ እውን ዘሰንብደካ ኣይኮነን፣ ዘፍርሓካ ኣይኮነን። ክትሕጎስ እዩ ዝገብረካ፣ ኣብ እምነት ክትከውን እዩ ዝገብረካ፣ ክትዳሎ እዩ ዝገብረካ፣ ዝጎደለካ ነገር ክትምልእ እዩ ዝገብረካ፣ ክትቀራረብ እዩ ዝገብረካ። ሃሌሉያ፣ ኣሜን። ዋ ክትገይሽ ኢኻ እንድሕር ተባሂልካ፣ ስቕ ኢልካ ዶ ብድድ ኢልካ ትገይሽ ኢኻ? ኣይትገይሽን ኢኻ፣ ትዳሎ ኢኻ። ስለዚ ብዛዕባ እስራኤላውያን ተዛሪበ ነዚኣ ክወድእ። እስራኤላውያን ካብ ግብፂ ክወፁ ከለዉ ብሓያል ቅልፅም ኣምላኽ ወፂኦም ኣብ ጉዕዞ ከለዉ፣ ኣብ መንገዲ ከለዉ፣ ብብዙሕ ነገራት ኣሕሊፍዎም እግዚኣብሄር። ኣብ መወዳእትኡ ግን እንታይ ኮይኑ? ዮርዳኖስ ከይሰገሩ ኪንዮ ስግር ዮርዳኖስ ዘሎ ዕብየት ናይ ጸላእቶም ትሕዝቶ ምድሪ ናይታ ዝወርስዋ ሃገር ኣርእይዎም። ሕጂ ዕብየት ናይ ጸላእቶም ዘርእዮም ዘሎ ሲ፣ ዕብየት ጸላእቶም ሪኦም መታን ክፈርሑ ኣይኮነን፣ መታን ክተብዑ፣ ሃጂሞም መታን ክኣትዉ። እግዚኣብሄር ይመስገን። ኣሜን። ኣብዚ ናይ ፍጻሜ ዘመን ዕብየት ጸላእትኻ ክትርእየሉ ዘለኻ ዋና ምኽንያት እንታይ እዩ? ካብ ጸላእትኻ ንላዕሊ እግዚኣብሄር ይዓቢ ምዃኑ ኣሚንካ። ኣሜን። ካብቲ ምስኦም ዘሎ እስኪ በል። እቲ ምሳይ ዘሎ ይዓቢ። ኣሜን። ስለዚ እዚኣ እታ ቀዳመይቲ። እታ ካልኣይቲ፣ ምስቲ ትንቢታዊ ቃል ክርስቶስ እዚኣ ኢልናያ ኢና። ኣብቲ ናይ መወዳእታ ዘመን ብዙሕ ዘደናግር ኩነታት ስለ ዘሎ፣ ሓቂ ዝመስል ግን ሓቂ ዘይኮነ፣ ተዳናጊርና መታን ከይንስሕት፣ ብምስትውዓል መታን ክንመላለስ እግዚኣብሄር እንታይ ይደሊ? ክንነቅሕ ይደሊ፣ ከነስተውዕል ይደሊ። ምኽንያቱ ኢሉና ብዙሓት ሓሰውቲ ነቢያት እንታይ ክኾኑ እዮም? ክትንስኡ እዮም፣ ንብዙሓት ድማ ከስሕቱ እዮም። ተኻሉ እዮም ኢልዎም የሱስ ክርስቶስ። በጊዕ ክዳን ተኸዲኖም እዮም ዝመጽኹ። ሓቀኛ ነቢያት ኣይኮኑን፣ ነቢያት መሲሎም እዮም ዝመጹ። ተጠንቀቕሎም። ብምንታይ ክንፈልጦም እንድሕር ኢልኩምኒ፣ መንጠልቲ እዮም ኢልዎም። ይምንጡልኻ ብዙሕ ነገራት ክምንጥሉ ነቢያት ንርኢ ኣለና። ስለዚ እዚኣ ድማ እታ ካልኣይቲ እያ። ብምስትውዓል ዘደናግር ዝመስል ብዙሕ ነገራት ኣሎ ኣሕዋተይ፣ ሓቂ ዘይኮነ ሓቂ ዝመስል። ስለዚ መታን ክንጥንቀቕ፣ ከይንስሕት፣ ከይንጋገ። እታ ሳልሰይቲ ድልዋት ኮይንና መታን ክንጸንሕ፣ በዚኣ እየ ክውድእ። ድልዋት ኮይንና መታን ክንጸንሕ። እግዚኣብሄር ይባረኽ። ማቴዎስ 24 እስኪ ውጻለይ። ማቴዎስ 24፣ 42፣ 44። ኣነ ክምህር ከለኹ እኳ ንሰዓት ደው ዘብለለይ ሰብ ክደሊ እየ ከም እያሱ እምበር፣ ዋላ ጸገም እዩ በቃ። ማቴዎስ 24፣ 42 ክሳብ 44። ማቴዎስ 20፣ ኦኬ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ፣ ንቕሑ ምስ በለ፣ ግና ኸፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣ፣ ምነቕሐ፣ ቤት ክትኳዓት ከላ እውን ስቕ ኣይምበለን። ስለዚ ወዲ ሰብ ብዘይሓሰብኩምዎ ግዜ ክመጽእ እዩ እሞ፣ ንስኻትኩም ድማ እተዳለኹም። እጂ የሱስ ክርስቶስ ንመርዓቱ ክወስድ ድንገት እዩ ክመጽእ፣ ኣሕዋተይ። መርዓት ተባሂላ ተጸዊዓ ኣላ ቤተ ክርስቲያን፣ መርዓዊ ተባሂሉ ድማ ተጸዊዑ ኣሎ የሱስ ክርስቶስ። መርዓት ገንሸል ኣብ ቅድሜና ተዳልዩ ኣሎ። መርዓዊ ንመርዓቱ ክመጽእ ከሎ ድንገት ስለ ዝመጽእ፣ ነቒሕኩም ተዳሊኹም እንታይ ግበሩ? ጽንሑ። ኣሜን። መርዓትሲ፣ ንፈልጦ ኢና ኣብ ዓድና። ኣብ ራእይ ዮሃንስ እንዲ ዘሎ እቲ ብዛዕባ መርዓት ዝዛረብ፣ ራእይ ዮሃንስ 19 ፍቕዲ 7፣ መርዓት ገንሸል በጺሑ፣ መርዓት እውን ተዳልያ እያ እሞ፣ ንተሓጎስ ባህ ድማ ይበለና እዩ። መርዓት ገንሸል በጺሑ፣ መርዓት እውን ተዳልያ እያ እሞ፣ ንተሓጎስ ባህ ድማ ይበለና። እግዚኣብሔር ይመስገን። ኣስተውዕሉላ እታ ቃል። መርዓት ገንሸል እንታይ ኮይኑ እዩ ዝብል ዘሎ? በጺሑ። በጺሑ ማለት ኣኺሉ ማለት እዩ። ሕጂ እንታይ እዩ ዘርእየካ? ቅድሚ እቲ መርዓ ሕፀ ከም ዘሎ እዩ ዘርእየካ። ሓቀይ? ቅድሚ እቲ መርዓ እንታይ ኣሎ? ሕፀ ኣሎ። ሕፀ ናይ ምድላው ግዜ እዩ። ሃዋርያ ጳውሎስ ነጊርና ኣሎ ምሽ? ከም ንጽህቲ ድንግል ንክርስቶስ ንሓደ ሰብኣይ እንታይ ገይረኩም ኣለኹ? ኣሕጽየኩም ኣለኹ። ሕጂ ሕፀ ናይ ምድላው ግዜ እዩ። ምድላው ምስ ተወደአ እቲ መርዓ ይኣክል። መርዓ ምስ ኣኸለ፣ መርዓዊ መጺኡ ንመርዓቱ እንታይ ይገብራ? ይወስዳ። እግዚኣብሔር ይመስገን። ይወስዳ። ሕጂ ክወስዳ ክመጽእ ከሎ ድንገት መጺኡ እዩ ዝወስዳ እዩ። ድንገት። ኣሕዋተይ፣ ናይ ሕፀ ግዜ ግብረ ሃዋርያት ካልኣይ ምዕራፍ እዩ ዝጅምር። ናይ መርዓ ግዜ ድማ ራእይ ዮሃንስ 19 ምዕራፍ እዩ ዝውድእ። ኣብኡ እዩ ዝዛዘም ማለት እዩ። ኣብ መንጎ ናይ ምድላው ዘመን ኣሎ። እዚ ዘመን እዚ ናይ ምድላው ዘመን እዩ። ቤተ ክርስቲያን ተልእኾኣ ትፍጽመሉ፣ ተዳልያ ንመርዓዊኣ ትጸባበየሉ ዘመን እምበር ትድቅሰሉ ዘመን ኣይኮነን። ድንገት ክመጽእ እዩ። ክመጽእ ከሎ ሕጂ፣ ልክዕ ከምቲ ኣብ ዓድና ርኢኹም ኣለኹም፣ ኣብ ከተማ መርዓ ክግበር ክካየድ ከሎ፣ እቲ መርዓዊ ነታ መርዓት ክወስድ ክመጽእ ከሎ፣ ብመኻይን ተዓጂቡ፣ ብዕርኽቱ ተዓጂቡ፣ ክላክ ናይ መኪና ፋም፣ ፋም፣ ፋም እንዳበሉ እዮም ዝመጹ። ይመጹ እሞ ዳሕራይ፣ ንመርዓቶም ሒዞም ከዓ፣ ይኸዱ። እግዚኣብሔር ይመስገን። ኣሜን። ድምፂ ኣለዎ ማለት እዩ፣ ፋም ፋም እንዳበለ። ኣብ ገጠር እንድሕር ኮይኑ ድማ በዚ ኣሎ ሓደ እምብልታ ሒዙ ርእየዮ። እምብልታ ገይሮም፣ ሻምብቆ ገይሮም፣ መለኸት ገይሮም፣ ሽቦ ሌጋ ሽቦ እናበሉ እዮም ዝመፁ። መርዓቶም ሒዞም ድማ፣ ይኸዱ። መርዓዊኣ ንመርዓት ኢየሱስ ክርስቶስ ክመጽእ ከሎ ድማ ብድምፂ ሊቀ መለኸት ተዓጂቡ፣ እግዚኣብሔር ይመስገን፣ ብጭድርታ ንመርዓቱ ክወስዳ ኣብ ቀረባ እዋን ናብ ኣየር እንታይ ክገብር እዩ? ክመጽእ እዩ። ጳውሎስ ነጊረና፣ እቶም ሞይቶም ዘለዉ ቅዱሳን እንታይ ክኾኑ እዮም? እቶም ብህይወት እንጸንሕ ከ ክንጠቕ ኢና። ኣሜን። ሓቢርና ድማ ብደበና ክንለዓል ኢና፣ ብኽብሪ ክንለዓል ኢና፣ ንዘለኣለም ድማ ምስኡ ክንነብር ኢና ኢሉ። እግዚኣብሔር ይመስገን። ህያው ተስፋ። ሃሌሉያ። ኣሜን። ህያው ተስፋ። ክብሪ ንእግዚኣብሔር ኣምላኽና ይኹን። እሞ ክሓተኩም እሞ በቲ ሕቶ ክውድእ። ኣታ ብሩኻት ህዝቢ ኣምላኽ፣ ሰማይ ንሃገርኩም። መርዓዊ ኣብ ዓድና ሲ ንመርዓቱ ክወስዳ ፋምፋም እናበለ ክመጽእ ከሎ፣ እቶም ፈተውቲ፣ እቶም ኣዕሩኽ፣ እቶም ኣዝማድ፣ እቲ መርዓዊ ይመጽእ ከም ዘሎ ነታ መርዓት መጺኦም ሲ፣ ስምዒ፣ ኣኺልኪ ሕጂ፣ ጠፋእኺ፣ ሕጂ ክትረኽብያ ኢኺ፣ መርዓዊ መጺእ ኣሎ፣ ክወስደኪ ኢሎም የፈራርሕዋ? ኧረ መልሱለይ። ኣየፈራርሕዋን እዮም። እዋ፣ ንሳ ኸ ትፈርሕ ዶ መስለኩም? ንሳ ኣይትፈርሕ። ንሶም ኣየፈራርሕዋ። እዋ፣ ህዝቢ ኣምላኽ፣ የሱስ ክርስቶስ ይመጽእ ከም ዘሎ ዝነግሩኻ ምልክት ሰሚዕኻ ክትፈርሕ? ይነግሩኻ እኮ እዮም ዘለዉ። ነዚ ምልክት ውግእን ወረ ውግእን ይግበር ኣሎ። እዚ ድማ ኢየሱስ ዝመጽእ ከም ዘሎ ፋም፣ ፋም፣ ፋም እናበለ ዝነግረካ ምልክት እዩ። ክብለካ ከሎ ዘፈራርሓካ ኣሎ። መፈራርሒ ኣይኮንኩን ኣነ። ኣሜን። ኣነ ክነግረኩም መነቃቕሒ እምበር መፈራርሒ ኣይኮንኩን። ትምህርቲ ምጽኣት ድማ የንቃሓካ፣ የዳልወካ፣ የበርትዓካ፣ የተንስኣካ፣ ዘይትኻ ክትመልእ ይገብረካ፣ ጻዕዳ ክዳንካ ክትክደን ይገብረካ፣ ተዳሊኻ ንየሱስ ክትጽበ ይገብረካ እምበር ኣየፈራርሓካን። ኣሜን። ክብሪ ሃብዎ። ሃሌሉያ። ኢየሱስ ክምለስ እዩ። መለኸት እስኪ ንፍሓለይ። ሃሌሉያ። ኢየሱስ፣ ኣሜን። ካብ ዘለናዮ ተሲእና ክንጽሊ ኢና። ሃሌሉያ። እስኪ ሓንሳብ ንጸሊ ኣሕዋተይ። እግዚኣብሔር በቃ ከነቃቕሓና። ኣሜን። እዚ ንቕሑን ጸልዩን ዝብል ትምህርቲ ዝገርም እዩ። ኣብ ሰዓተይ ወዲአ ኣለኹ። በቃ 11:54 ኣላ። ሓደ ደቂቕ ክጸልየ እግዚኣብሔር ይመስገን። ኣሜን። እስኪ ንጸሊ በቃ ንምጽኣት ጎይታ እናሓሰብና እናተጸባበና ሎሚ እግዚኣብሔር ብቓሉ ገይሩ ሲ ክበጽሓና በቃ ቅድሚ ምጽላይና ንመጀመርታ ግዜ ናብ ቤት ኣምላኽ ዝመጻኹም እንድሕር ኣሊኹም ነዚ ጎይታ እዚ ክትስዕብዎ ዘይወሰንኩም እዛ ሰዓት እዚኣ ሰዓትኩም እያ። መዓልቲ ምድሓን ሕጂ እያ ኣሕዋተይ። ንዑ ኣምልጡ። ግዜ ይውዳእ ኣሎ። ግዜ ይፍጸም ኣሎ። ግዜ ከለኩም ካልእ ግዜ ኣይትጸበዩ። ኣብ ካልእ ቦታ ኮንኩም ትሰምዑና እንተሊኹም እውን እዚ መዓልቲ እዚ ንዓኻትኩም ናይ ምድሓን መዓልቲ እዩ። ኢየሱስ ክርስቶስ ስሌና ክብል ኣብ መስቀል ተሰቒሉ ሞይቱ ተንሲኡ እዩ ኣሕዋተይ። እቲ ናብ ሰማይ ንኣትወሉ መንገዲ ንሱ እዩ። እቲ ሓቂ ንሱ እዩ። እቲ ህይወት ንሱ እዩ። መገድን ሓቅን ህይወትን ትንሳኤን ኣነ እየ ዝበለ ጎይታ የሱስ ጽበየኩም ኣሎ። ክጽልየልኩም ኣብ ማእኸልና እንተ ደኣ ሃሊኹም ቀልጢፍኩም ናብ ቅድሚት ምጹ ኣሕዋተይ። ኣምልጡ፣ ተምልጡሉ ሰዓት እዩ እዚ ሰዓት እዚ። ሓራይ እምበኣር እንተ ደኣ ዘየሊኹም ኮንኩም እስኪ ኩላትና ሕጂ ንጸሊ። እግዚኣብሔር ክሕድሰና ኣሜን። እግዚኣብሔር ከነቃቕሓና ኣሜን። ኣነ ንኹሉ እሕድሶ ኣለኹ ከም ዝበለ ኣሕዋተይ፣ እንቕሑ ጥራይ ኣይኮነን ጸልዩ ድማ ኢሉና እዩ። ክንጽሊ ይግባኣና እዩ ኣሕዋተይ። ስለምንታይ ምጽላይ የድልየና እንተ ደኣ ኢልኩምኒ ኣብ ፈተና መታን ከይንኣቱ። ክንድቅስ ዝገበረና ብጓሂ ዝመልኣና ክንረዝዝ ዝገበረና ኩሉ ካብ ልዕሌና ክቕንጠጥ ክንጽሊ ኢና። ኣብ ሉቃስ ከምኡ ኢልዎም ረዚዞም ደቂሶም ምስ ረኸቦም ሲ ዋው ስለምንታይ ትድቅሱ? ኣብ ፈተና ከይትኣትዉ ንቕሑን ጸልዩን። ኣሕዋተይ ካብ ምንጣቕ እንድሕር ተሪፍካ ኣብ ፈተና ምእታው እዩ። ኣብ ፈተና ከይንኣቱ ክንነቅሕ ይግባኣና እዩ። ክንጽሊ ይግባኣና እዩ። እስኪ ኪዳን እተው ሕጂ ምስ ኤልያስ ኮንኩም። ኤልያስ ናብቲ ውግእ ቅድሚ ምእታዉ ነቲ መሰዊኢ እንታይ ገይርዎ? ኣሐዲስዎ። ኣሜን። መሰዊኢና እስከ ክሕደስ ንጸሊ ሕጂ እናወሰንኩም። እግዚኣብሔር ኣምላኽና ነመስግነካ ኣለና፣ ንባርኸካ፣ ልዕል ነብለካ ኣሎና። ብቓልካ ተዛሪብካና ኣለኻ እሞ ተመስገን። ሕጂ ድማ ንጽሊ ኣሎና። ክንረዝዝ ዝገበረና፣ ክንድቅስ ዝገበረና፣ ኣብ ውሽጥና ጓሂ ኣንቢሩ፣ እንሆ ክንድቅስ፣ ድቃስ ሞት ክንድቅስ ዝገበረና፣ ኩሉ ናይ ጸልማት መጋረጃ፣ ብሽም የሱስ ካብ ልዕሊ ህዝብኻ ይቀንጠጥ። ብጎይታ ብየሱስ ስም ይቀንጠጥ። ብሽም የሱስ ክርስቶስ ይቀንጠጥ። ዘጎልበበና መጎልበብ መጋረጃ ብሽም የሱስ ይቀንጠጥ ንብል ኣሎና። ኣታ እግዚኣብሔር ብቓልካ ሓድሰና። ምሕዳስ ይኹን ኣብ ማእኸልና፣ ምንቕቓሕ ይኹን ኣብ ማእኸልና፣ ምትንሳእ ይኹን ኣብ ማእኸልና፣ ምብርታዕ ይኹን ኣብ ማእኸልና፣ ምሕያል ይኹን ኣብ ማእኸልና፣ ምውፃእ ይኹን ኣብ ማእኸልና፣ ምድያብ ይኹን ኣብ ማእኸልና። ኣሜን። ንቓልካ ብዝስዕብ ተኣምራት ኣብ ልዕሊ ነፍሲ ወከፍና ከተጽንዖ ንጽሊ ኣሎና። ከምታ ተዳልያ ንመርዓውያ ትጽበ መርዓት ጸቢቕና ተኳሒልና ክዳን ቅድስናና ብን ዝበለ ጻዕዳ ክዳን ክትክደን እያ ተባሂሉ ከም ዝተጻሕፈ ኣብዚ ናይ ፍጻሜ ዘመን እዚ ክዳን እዚ ተኸዲንና ከምተን ለባማት ሓሙሽተ ደናግል ጤናና ዘይቲ መሊእና ኣብ መሐለዊና ደው ኢልና ክንጸባበየካ መመሊስና ክንነቅሕ መመሊስና ክንጽሊ ረድኤትካ ክበዝሓልና ደጊምና ንጽሊ ኣሎና። ስለ ዝሰማዕኻና ተመስገን። ክብሪ ኩሉ፣ ምስጋና ኩሉ፣ ጣቕዒት ኩሉ፣ እልልታ ኩሉ ንኣኻ ይኹን ብየሱስ ክርስቶስ ቅቡእ ሽም ኣሜን።